ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣሚሳ ቦንጎ ናይ 2.1 ሓይሊ ፈረስ መዐቀኒ ዘለዎ ዙር ጋቦን ማለት ኣሚሳ ቦንጎ ቢታም ተበጊሱ ኣብ ኢቦልዋ ዝዛዘም ናይ 149 ኪሎ ሜተር ውድድር ክፍልም እዩ። እዚ ንሸውዓተ መድረኻት ዝቕጽልን 1034 ኪሎ ሜተራት ዝሽፍንን ውድድር ን15 ጋንታታት ከሳትፍ እዩ። ካብዚአን ሓንቲ ናይ ወርልድ ቱር ክትኮን ከላ፣ ክልተ ድማ ናይ ፕሮ ኮንቲነንታል ጋንታታት፣ ኣርባዕተ ድማ ኣብ ደረጃ ኮንቲነንታል ዝርከባ ክለባት ከሳትፍ እዩ። ሸሞንተ ድማ ካብ ሃገራት ኣፍሪቃ ኣብዚ ውድድር ክሳተፋ እየን። ብጠቕላላ 90 ተቐዳደምቲ ኣብዚ ውድድር ክሳተፉ እዮም። ኣብዚ ውድድር ዝያዳ ክዕወተሉ ግምት ዝወሃቦም ተቐዳደምቲ ናትናኤል ብርሃነ ብቐዳማይ ደረጃ ክስራዕ እንከሎ፣ ዝሓለፈ ዓመት ኣብ ክልተ መድረኻት ዝተዓወተ ፈረንሳዊ ሎሬንዞ ማንዚኒ ድማ ብኻልኣይ ደረጃ ዝስራዕ ተቐዳዳማይ እዩ። ንኹሎም ሓደሽቲ ተቐዳደምታ ናብዚ ውድድር ሒዛ ትኣቱ ክለብ ዴልኮ እውን እቶም ናይ ዓበይቲ መድረኻት ተመክሮ ዘለዎም ተቐዳደምቲ ንውልዶ ተቐዳዳማይ ቢንያም ግርማይ ኣኽቲቶም ናብዚ ውድድር ኣቕኒዖም ብምህላዎም ኣቕሊልካ ኣይረኣዩን እዮም። ካብ ሃገራት ኣፍሪቃ ኣብዚ ውድድር ዝያዳ እትፍራሕ ዘላ ኤርትራ እያ። እዛ ብኣላይነት ሓለቓ ጋንታ መኽሰብ ደበሳይ ናብዚ ውድድር ኣምሪሓ ዘላ ሃገራዊት ጋንታ ናብዚ ውድድር ሙሉእ ምድላዋት ጌራ ከም ዘላ ኣሰልጣኒያን ተቐዳደምታን ገሊጾም ኣለዉ። ምስ ሲነማ ሰመረ ሓጺር ጻንሖት ዝገበረ ተቐዳዳማይ ሃገራዊት ጋንታ ኤርትራ ሄኖክ ሙሉብርሃን ነዚ ጸወታ ኣመልኪቱ። ነዚ ዕድል እዚ ብምሃብካ ከዓኒ ብጣዕሚ ኢና ነመስግነካ ሲነማ ሰመረ። Thank you። ኣነ ዋላ ብጣዕሚ እየ ዘመስግን ነዚ ዕድል ዝሃብኩምኒ። ሓራይ፣ ኣሕፅር ኣቢልካ ዶ ከመይ ኣሎ እዚ ምድላዋት ናይ ውድድር ኣብ ዙር ጋቦን ክትገልፀልና ዶ? እወ፣ ኣሚሳ ቦንጎ ከም ንፈልጦ ኩላና ጎላጉል ዝበዝሖ ፀወታ እዩ። ፅቡቅ ኣሎ፣ ፅቡቅ ተዳሊና ኣለና። ፅቡቅ ምድላዋት ኢና ክንገብር ቀኒና ማለት ምስ ኣሰልጣኒና ኣብ ፅቡቅ ኣቃውማ ኢና ንርከብ። ኣምላኽ ሓግዘና ከዓ ፅቡቅ ሪዛልት ሒዝና ንወፅእ ማለት እዩ። ፅቡቅ። ንክንደይ ዝኣክል ተጠርኒፍኩም ብሓንሳብ ተዳሊኹም ነይርኩም? ከባቢ ክልተ ሰሙን ዝኸውን ብሓንሳእ ተጠርኒፍና ጌርና ማለት እዩ። ሓደ መንፈስ ኩሉ ሓደ ስፕሪት ጌርና ኣለና ማለት እዩ። ሓደ ጥምረት ኣለና። ፅቡቅ ሪዛልት ክነመዝግብ ከዓ በዓል ሙሉእ ተስፋ እየ ማለት እዩ። ግጥማት ፕሪምየር ሊግ እንግሊዝ ትማል ሰንበት ብክልተ ጸወታታት ቀጺሉ ውዒሉ። ኣቐዲማ ኣብ ሳልሳይ ተርታ እትርከብ ሌስተር ሲቲ ናብ ሜዳ በርንሌይ ከይዳ ጸወታኣ ኣሰላሲላ። ኣብዚ ጸወታ ድማ ሌስተር ሲቲ ኣብ መበል 33 ደቂቕ ካብ ኣከፋፋሊኣ ሃርቪ ቫርነስ ብዝረኸበታ ሸቶ ንጸወታ 1-0 ክትመርሖ እያ ክኢላ። ጸወታ ድማ በዛ እንኮ ሸቶ ንዕረፍቲ ኣምሪሑ። ድሕሪ ዕረፍቲ ኣብ መበል 53 ደቂቕ በርንሌይ ናብ ልዳት ሌስተር ኣብ ዝተጸጋዓትሉ ኣከፋፋሊኣ ማክኔሂል ናብ ልዳት ዝለኣኻ ኩዕሶ ካብ ጉልቡት ኣጥቃዒኣ ክሪስ ውድ ሸቶ ብምርካባ ክትመዓራረ ክኢላ። 10 ደቂቕ ድሕሪ እዛ ፍጻሜ ድማ ተኸላኻሊ በርንሌይ ቤን ሚ ኣብ ልዕሊ ኣከፋፋሊ ሌስተር ባርነስ በደል ብምፍጻሙ ሌስተር ሲቲ ፍጹም ቅላዕ ክትረክብ እያ ክኢላ። ነዛ ፍጹም ቅላዕ ሓላፍነት ዝወሰደላ ጂሚ ባርዲ ዝሃረማ ኩዕሶ ቀዳማይ ሓላው ልዳት ሃገራዊት ጋንታ እንግሊዝ ኮይኑ ዝርከብ ኒክ ፖፕ ብዝነኣድ ብቕዓት ከድሕና ብምኻሉ ሌስተር መሪሕነት ተትሕዛ ዕድል ከሲራታ እያ። መበል 79 ደቂቕ ድማ ኣሽሊ ዌስትውድ ንበርንሌይ መሪሕነት ተትሕዛ ሸቶ ብምዝጋቡ ንክለቡ ኣብ መሪሕነት ከቕምጣ እንከሎ፣ ምዱብ ግዜ ብምእካሉ ድማ በርንሌይ 2-1 ክትዕወት ክኢላ። በርንሌይ በዚ ዓወት ተሓጊዛ ድማ ናብ መንገዲ ዓወት ክትምለስ እንከላ፣ ብኣንጻሩ ድማ ሌስተር ካልኣይ ተኸታታሊ ስዕረት ከተመዝግብ ተራእያ። ድሒሩ ዝተኻየደ ዝዓበየ ጸወታ ናይ ሰሙን እዚ ኣብ መንጎ ክለባት ማን ዩናይትድን ሊቨርፑልን ነይሩ። ኣብዚ ብኣላይነት ክሬግ ፓውሰን ዝተኻየደን ርሱን ዝነበረን ጸወታ ድማ ማን ዩናይትድ ኣብ መጀመርያ 10 ደቂቕ ኩዕሶ ብምርጋጽ ንጸወታ ክጅምርዎ እንከለዉ፣ ድሕሪኡ ግን ሚዛን ጸወታ ናብታ ኣብ ሜዳ ትጻወት ዝነበረት ሊቨርፑል እዩ ዛዝዩ። ብጠቕላላ ሊቨርፑል ካብ ዝረኸበተን 11 ኩርናዕ እታ ፍረ ዝተረኸባ ኣብ መበል 14 ደቂቃ ነይራ። ኣሌክሳንደር ኣርኖልድ ዝተሃርመት ኩዕሶ እቲ ዝኸበረ ተኸላኻሊ ዓለምና ሆላንዳዊ ቪርጊል ቫን ዳይክ ልዕሊ እቲ ዝኸበረ ተኸላኻሊ ማንቸስተርን ምስ ምውጻእ ኣሽሊ ያንግ ንመዝነት ሓለቓ ጋንታ ዝተረከባን ሃሪ ማጓየር ብምዝላል ብርእሱ ገጭዩ ናብ ሸቶ ብምቕያር ንክለቡ መሪሕነት ኣጨበጣ። ድሕሪ እዛ ፍጻሜ ኣብ ክልል ዳግማይ ዩናይትድ ዝተረኸበት ዕድል ቫንዳይክ ምስ ሓላው ውልዳት ዴህያ ብምግጫው ንኩዕሶ ካብ ኢድ ሓላው ውልዳት ማን ዩናይትድ ዝመለቆት ኩዕሶ እሞ ነታ ዝተረኸበት ዕድል ድማ ፌርሚኖ ናብ ሸቶ ለወጣ። ተጻወትቲ ማን ዩናይትድ ድማ ብቕጽበት ኣብ ልዕሊ ሓላው ውልዳቶም በደል ከም ዝተፈጸመ ንምሕባር ንክሬግ ፓውሶን ክኸብዎ ተራእዮም። ከም ውፅኢቱ ድማ ክሬግ ፓውሰን ንሓላው ውልዳት ዴህያ ብጫ ናይ ስምዕታ ካርድ ክህቦ እንከሎ ቫር ድማ ነታ ኣጋጣሚ ግብረ መልሲ ብምሃብ ንማን ዩናይትድ ፋውል ብምሃቡ ሸቶ ፌርሚኖ ተሰሪዛ እያ። ዝኸበርኩም ተኸታተልትና ብዛዕባ እዛ ሸቶ ዘለኩም ርእይቶም ኣብ ኮመንት ክትጽሕፉ እናዓደምና። ሊቨርፑል ኣብ መበል 33 ደቂቕ ብሳዲዮ ማነ ዝፈተነታ ሓደገኛ ፈተነ ዴህያ ከድሕና እንከሎ ዕረፍቲ ኣብ ምእካሉ ማን ዩናይትድ ንልዳት ሊቨርፑል ኣብ ዝወረረትሉ ኣሮን ዋን ቢሳካ ብክንፊ ንልዳት ዝለኣኻ ኩዕሶ እሞ ኣንድሪያስ ፔሬራ ከርክብ ኣብ ዘይምኽኣሉ ንማን ዩናይትድ ከተመዓራርዮም ትኽእል ሓደገኛ ዕድል ኣምሊጣቶም እዮም። ፀወታ ድማ ንዕረፍቲ 1-0 የምሪሖም። ድሕሪ ዕረፍቲ ሊቨርፑል ንፀወታ ብልዕሊ 75% ብምቁፅጻር ንልዳት ማን ዩናይትድ ብተደጋጋሚ ክኽሕክሕዎ እንከለዉ ሓለቓ ጋንታ ሊቨርፑል ጆርዳን ሄንደርሰን ናብ ልዳት ዝለኣኻ ኩዕሶ ዓንዲ ልዳት ሃሪማ ዝተመልሰት ገለ ካብተን ተጠቀስቲ ፈተነታት እያ። ብዘይካዚ ብመንገዲ መሓመድ ሳላሕን ማንን እውን ንሸቶ ዝኾና ኩዓሳሱ ከባኸኑ እዮም ተራእዮም። ኣብ መወዳእታ 10 ደቂቕ ፍሬድ ዝፈተነ ሓደገኛ ኩዕሶ ብሓላው ልዳት ኣሊሰን ቤከር ክትመክን እንከላ እዚ ሓላው ልዳትን ኣብ ናጻ ቦታ ዝነበረ መሓመድ ሳላሕ ዘቐበሎ ኩዕሶ ድማ መሓመድ ሳላሕ 16 ሜትሮ ኮኪቡ ሸቶ ብምምዝጋብ ንመሪሕነት ክለቡ ውሕስነት ክህብ ተራእዩ። ብዘይካዚ እዚ ግብፃዊ ኣብ ሰኪዔት ማን ዩናይትድ ፈላሚት ሸቶኡ ክቁፅር በቂዑ እዩ። ምዱብ ግዜ ብምእካሉ ድማ ፀወታ ብዓወት ሊቨርፑል 2-0 ተዛዚሙ። ሊቨርፑል በዚ ናይ ትማሊ ምሸት ፀወታ ዘንፀባረቕዎ ብቕዓት ሶልሻየር 2-0 ጥራይ ክርታዕ ምኽኣሉ ዕድለኛ እዩ። በዚ ድማ ሊቨርፑል ኣብ ፕሪምየር ሊግ ን39 ፀወታታት ከይተሰዓረት ተገስግሳ ኣላ። ብተወሳኺ ኣብ ታሪክ ክለባት እንግሊዝ ዝነውሐ ጉዕዞ ናይቲ ተሰዓርነት ኮይኑ ብክለብ ኣርሰናል ተታሒዙ ንዘሎ ናይ 49 ፀወታታት ጉዕዞ ክትመዓራረዮ 10 ፀወታታት ይተርፋ። እሞ ኸ ክቡራት ተኸታተልትና ሲነማ ሰመረ ሊቨርፑል ነዚ ብክለብ ኣርሰናል ተታሒዙ ዘሎ ሪከርድ ትሰብሮ ዶ ትብሉ? ግጥማት ሴሪኣ ጥልያን እውን ትማሊ ሰንበት ቀፂሉ ውዒሉ። ዝተኻየደ ፀወታ በብሓደ ምስ ንዕዘብ ድማ ኤሲ ሚላን ኣብ ሜዳ ንኡዲነዜ የእንጊዳ እያ ገጢማ። ኣብ ፀወታ ኡዲነዜ ኣብ 6 ደቂቕ ካብ ላርሰን ሸቶ ብምርካባ ቅልጡፍ መሪሕነት ክትሕዝ እያ ክኢላ። ንዕረፍቲ ድማ በዛ ሸቶ እዩ ኣምሪሖም። ድሕሪ ዕረፍቲ ሚላን ኣብ መበል 48 ደቂቕ ካብ ክሮኤሽያዊ ኣንተ ረቢች ተመዓራርያ ሸቶ እያ ረኺባ። ኣብ መበል 72 ደቂቕ ድማ ቲዮ ሄርናንደዝ ንሚላን መሪሕነት ትሕዛ ሸቶ ብምምዝጋቡ ኣብ ሜዳ ትገጥም ዝነበረት ሚላን መሪሕነት ክትሕዝ ክኢላ። እንተኾነ ግን ተጻዋታይ ኡዲነዜ ላርሶን ላሳኛ ንመሪሕነት ኣብ ሓደጋ ትእቱ ሸቶ ኣብ መበል 85 ደቂቕ ብምምዝጋቡ ፀወታ ከመዓራረ ይኽኢሉ። ንቀዳመይቲ ሸቶ ሚላን ዘመዝገበ ኣንተ ረቢች ግን ፀወታ ኣብ ምዝዛሙ ንክለቡ ኣለኹልክ ብምባል ኣብ መበል 92 ደቂቕ ንክለቡ ትዕውት ሸቶ ብምምዝጋቡ ኤሲ ሚላን ምቁር ናይ 3-2 ዓወት ከተመዝግብ ክኢላ። ኣብ ፀወታ ካብ ክለብ ኤልኤ ጋላክሲ ናብ ክለብ ሚላን ተሰጋገረ ሽወደናዊ ዝላታን ኢብራሂሞቪች ሓድሽ ሪከርድ ክሕዝ በቂዑ ኣሎ። እዚ ተጻዋታይ ኣቐዲሙ ምስ ክለባት ሚላን፣ ጁቤ ከምኡውን ኢንተር ተጻዊቱ ምንባሩ ዝዝከር ኮይኑ ሎሚ መበል 222 ናይ ሴሪኣ ፀወትኡ ብምምዝጋብ መበል 150 ዓወት ኣብ ውድድር ሴሪኣ ከመዝግብ በቂዑ። በዚ ድማ ዝቐልጠፈ 150 ናይ ሴሪኣ ዓወት ዘመዝገበ ተጻዋታይ ዝብል ክብሪ ካብ ኣርጀንቲናዊ ካምቢያሶ ተቐቢልዎም። ካምቢያሶ 150 ዓወት ከመዝግብ 230 ፀወታታት ክወስድ ዘሎ እንከሎ ዝላታን ካብኡ ብሸሞንተ ፀወታ ትሒት እዩ ነዚ ክብሪ በቂዑ። ክለባት ቦሎኛን ሄላስ ቬሮናን ማዕረ 1-1 ክፈላለያ እንከለዋ ፍሬሽያን ካልያርን ተመሳሳሊ 2-2 እየን ተፈላለየን። ኣብ ካልኣይ ተርታ ተቐሚጣ ዘላ ኢንተር ሚላን እውን ናብ ሌቼ ከይዳ ዘካየደቶ ፀወታ ማዕረ 1-1 ብምፍልላያ ምስ መራሒ ጁቤ ዘለዋ ፍልልይ ክገፍሕ እንከሎ ናይ ካልኣይ ተርታ ቦታ እውን ኣብ ሓደጋ ክኣቱ ተገዲዱ ኣሎ። እዚ ዝኾነሉ ድማ ሳልሳይ ተርታ ሒዛ ዘላ ላዝዮ ካብ ኢንተር ትማሊ ብገፊሕ ዓወት ተሓጊዛ ምስ ኢንተር ፍልልያ ናብ ክልተ ክወርድ እንከሎ ላዝዮ ሓደ ተረፍ ፀወታ ሒዛ ብምህላዋ ነዚ ፀወታ ምስ ትዕወተላ ንኢንተር ብ1 ነጥቢ ክትበልፃ እያ። ሮማ ናብ ሜዳ ጀንዋ ተጓዒዛ ዘካየደቶ ግጥም 3-1 ተዓዊታ ወፅያ። መራሒት ዘላ ጁቬንቱስ ድማ ኣብ ሜዳ ምስ ፓርማ ገጢማ 2-1 ተዓዊታ። ጁቬ ንክልተ ሸቶታታ ካብ ፖርቱጋላዊ ክርስቲያኖ ሮናልዶ ክትረኽበን ከላ ፓርማ ካብ ስዕረት ዘይተናግፋ ሸቶ ካብ ኣንድሪያስ ኮርኔሊስ ረኺባታ። ጁቬንቱስ ንውድድር ሴሪኣ ብ51 ነጥቢ ትመርሖም። ኢንተር ሚላን ብ48 ነጥቢ ኣብ ካልኣይ ተርታ ክትቅመጥ እንከላ ላዝዮ ድማ ብ2 ነጥቢ ትሒታ ብ45 ነጥቢ ሳልሳይ ተርታ ሒዛ ትስዕበና ኣላ። ብዘይካዚ ግጥማት ላሊጋ ስጳኛ ትማል ምሸት ቀጺሉ ውዒሉ። ኣቐዲማ ዓባይ ክለብ ቫለንሽያ ናብ ማሎርካ ከይዳ እያ ገጢማ። ኣብዚ ሓለቓ ጋንታ ቫለንሽያ ዳንኤል ፓሬጆ ኣብ መበል 58 ደቂቕ ብክልተ ቢጫ ካርድ ካብ ጸወታ ዝተባረረሉ ክለቡ ናይ 4 ብ1 ገፊሕ ስዕረት እያ ኣንጊዳ። ማሎርካ ንሸቶታታ ክልተ ካብ ኣንተ ቡዲሚር፣ ኣንቶኒዮ ሪያሎ ከምኡውን ዳንኤል ሮድሪገዝ ትረኽበን ከላ፣ ቫለንሽያ ካብ ስዕረት ዘይተናገፋ ሸቶ ፌራን ቶረስ እያ ረኺባታ። ሪያል ቤቲስ ንሪያል ሶሲዳድ ብገፊሕ 3 ብ0 ክትረትዓ እንከላ፣ ቪያሪያል ድማ ኣብ ሜዳ ብኤስፓኞል 2 ብ1 ተረቲዓ። ክለባት ኣትሌቲኮ ቢልባኦን ሴልታ ቪጎን ማዕረ 1 ብ1 ክፈላለያ እንከለዋ፣ መራሒት ላሊጋ ዝቐነየትን ብሓድሽ ዓላሚ ኮከብ ሴቲየን ትእለ ዘላ ባርሳ ኣብ ሜዳኣ ንግራናዳ ዓዲማ 1-0 ተዓዊታ ወፂኣ። ባርሳ ኣብ ጸወታ ኣብ መዳይ ምቁጽጻር ሚዛን ጸወታ ናይ 81% ዓብላልነት ዘርኣየትሉን ን18 ሸቶ ዝኾና ኳዕሳሱ ናብ ልዳት ዝለኣኸትሉ ጸወታ ብእንኮ ሸቶ ሓለቓ ጋንታ ኣርጀንቲናዊ ሊዮኔል ሜሲ ብዝረኸበታ ሸቶ እያ 1-0 ተዓዊታ ወፂኣ። ኣብ ጸወታ ተኸላኻሊ ግራናዳ ጀማን ሳንቸዝ ኣብ መበል 58 ደቂቕ ብቀይሕ ካርድ ካብ ሜዳ ክባረር እንከሎ፣ ኣጥቃዓያ ኤቲክ ኣብ መበል 53 ደቂቕ ብመልሲ መጥቃዕቲ ዝረኸበ ዕድል ንሓላው ልዳት ተር ሽቴገን ሓሊፋ ዓንዲ ልዳት ተጋጫ ብምምላሳ ነዛ ክለብ ዓቢ ዕድል እዩ ኣምሊጥዋ። ብዛ ዓወት ተሓጊዛ ድማ ባርሳ ንሪያል ማድሪድ ብሸቶ በሊጻ ናብ ሰሌዳ መሪሕነት ተመሊሳ ኣላ። ብዘይካዚ ሎሚ ኣብ ዝተሰላሰለ ግጥማት ቡንደስሊጋ ጀርመን ዓርሞሽሽ ክለብ ባየር ሙኒክ ናብ ሜዳ ሄርታ በርሊን ተጓዒዛ ናይ 4-0 ገፊሕ ዓወቱን ኣመዝጊባ እያ። ኣብዚ ኢቫን ፔሪሲች ብሉጽ ምንቅስቓስ ብምርኣይ ሓንቲ ሸቶን ንሸቶ ትኸውን ኩዕሶን ዘበርከተሉ ግጥም ሙኒክ ንሸቶታታ ካብ ሌዋንዶውስኪ፣ ቶማስ ሙለር፣ ቲያጎ ኣልካንታራን እያ ረኺባተን። ብዘይካዚ ክለብ ባየር ሌቨርኩሰን ናብ ሜዳ ፓድቦርን ተጓዒዛ ኣብ ዘካየደቶ ጸወታ ገፊሕ ናይ 4 ብ1 ዓወት ኣመዝጊባ። ንሸቶታታ ድማ ሌቨርኩሰን ክልተ ካብ ኬቨን ቦላንድ፣ ቡመር ትግሊን ሃቨርትዝን ክትረኽበን ከላ፣ ፓድቦርን መምለሲ ገዛ ትኾና ሸቶ ዴኒስ ሰርቨን እያ ረኺባታ። ክለብ ሬድ ቡል ሌፕሺግ ውድድር ንቡንደስሊጋ ድማ ብ40 ነጥቢ ክትመርሖ እንከላ፣ ባየር ሙኒክ ብ36 ነጥቢ ትስዕባ ኣላ። ቦሩሽያ ሞንሸንግላድባኽ ብ35 ነጥቢ ሳልሳይ ተርታ ክትሕዝ እንከላ፣ ቦሩሽያ ዶርትሙንድ ብ33 ነጥቢ ኣብ ራብዓይ ተርታ ተቐሚጣ ኣላ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።